መወለዱ እንዳምፃእኻ ምፅራፍ፣ ምንሻው ትርጉም ዘለዎ ኣይኮነን። ምክንያቱ ንሱ እውን ንዓኻ የኽዕበካ እንድዩ። ከምኡ እንድሕሮ ነይሩ ስለምንታይ ደኣ እሞ ቀደም ደድሕሪኡ ወይ ማዕረ ማዕሪኡ ሒዝኩሞ ትኾርዕሉን ትሕበንሉን ነርኩም እውን ዝበሃል ባዕሉ ክሃርመካ ክእል ኣዘራርባ ከይተረዳእካ ትዛረብ ኢኻ። ንሕና እቲኣ ከም መትከል ንኣምነላ ብመንግስቲ ኤርትራን ብሰውራ ኤርትራን ብህዝቢ ኤርትራን ዝኣምነሉ ሓደ ሰብ ኣነ ሃገራዊ ኢሉ ኣሚኑ በቲ እምነቱ መሰረት ከኣ ክሳብ ኣብቲ ሃገር ተሰለፈ ሃገራዊ ብዘየገድስ እንታይ ብኸመይ ተወሊዱ። እዚ ብግምት እቲና ልዕሊኡ ክንሓልፍ ተኾይና ከኣ ወይ ካብኡ ሓሊፍና ካልእ ክንዛረብ ተኾይና ሰብ ክሳብ እቲኣ ዘሎ ዕለት ናይ ጅግንነት ቦታ ከም ጅግና እኳ እንተፈለጥናዮ ፍጹምነት ከም ዘይብሉ ግን ክንኣምን ክንክእል ኣለና። ፍጹምነት ከም ዘይብሉ ክንኣምን ክንክእል ኣለና። ሕጂ እዚ ሰብ እዚ ምናልባት ኣነ ምስዚኣ ሰብ እዚኣ ምዝራቡ እባ ምስ ሰኣሉስ ንዓይ ኣይገረመንን። ሓደ ምናልባት እውን ናህና እጃም እውን ነይርዎ ክኸውን ይኽእል እዩ እብል እየ። ከምኡ ንክኸውን ተደፋፊኡ ክኸውን ይኽእል እዩ። ኣብቲ ርእሲ ካርቦናራ ክገልፆ ዝፀንሐ 100 ካብ 100 እንድየ ዝሰማማዕ ምስ ካርቦናራ። ኣብ ርእሲኡ ግን ንሕና ብዛዕባ እዚኣ ደርፊ ምስ ወፀት ቅልጥፍ ኢልና ብቐዳማይ ብዙሕ ግዜ ተዘራሪብና ኣላ። ኣብዚ ገዛ ከም ተጣዕሰ፣ ከም ፅቡቅ ከም ዘይረኸበ ገለመለ ገለመለ እሞ ሕጂስ ክምለስ እዩ። ሕጂ ምስቲ ንዕኡ ዘጋጠሞ ከኣ ምንፃግን ገለን ዋእ ሕጂ ከምዚ ዝሕመ ዘለኹ ከምዚ እምበኣረይ ክረአ ክኽእል እንታይ ኣለኒ ነዚ ዝምስስ ነዚ ዝብሉኒ ዘለዉ ኣባላት እዚ መንግስቲ ነዚ ሃገርን ህዝብን ስዒቦም ዘለዉ ሰባት ከምዚ ካብ ዝዛረቡ ካባይ ኣነ በቲ ንሳቶም ዝፀልእዎ ገፅ ክረአስ ክኽእል ኣለኒ ኢሉ እውን ኣትይዎ ክኸውን ይኽእል እዩ ነዚ ታሽሙ። ኣነ 100 ካብ 100 ዝተኣመነሉ እንተልዩ ግን እዚ ሰብ እዚ ፅባሕ ንግሆ ብጣዕሳ ክኣቱ እዩ። መኣስ ግን ኣብ ጣዕሳ ዝኣቱ ከምዚ ካርቦናራ ክብሎ ዝፀንሐ ብዝተፈላለየ እዚኣ ሰበይቲ እዚኣ ንውልቃዊ ረብሓኣ ክትዝነኣን ክትብል መዝሚዛ መዝሚዛ ኣብ ደልሃመት ምስ ኣእተወቶ ንዕኡ ከኣ ኣብ ጓሓፍ ምስ ተደርበየ ሽዑ ወይ ኣነ ክብል እዩ። ምክንያቱ እዚ ሕጂ ኩሉ ዝገብሮ ዘሎ እንታይ እዩ? ምስቲ ግዜያዊ ፀገማት ናይ ወረቐትን ናይ ገለን ምስቲ ንሳ ናይ ሁማን ራይት ተጣባቂት በሃሊት ከምዚ ክበሃል ዝፀንሐ ኣብ ሊብያ ዶ ዋላ ኣብ ጅቡቲ ዶ ተንቀሳቂሳ ከምዚ ዝገበረቶን ዘይገበረቶን ኣብ ላዕሊዓ ስለ ትዛረብ ነዚ ኩሉ እዚ ኣብ ሓንጎሉ እንድሕሪ ሰኺዕዎ ፀኒሑ ሰብ እዚ ንሱ ከዓ ነቲ ዘለዎ ፀገም ክፈትሕ ናይ ግድን እዩ ምሳኻ ክፀናጋዕ። ፅባሕ ንግሆ ኣብ ዓዲ እንግሊዝ ዳ ኢዳ ኢቶ ክተውህቦ ኣብ ኣሜሪካ ምስኣ እንተኮይነ ጥራሕ ረብሓ ዘለኒ ክብል ይኽእል እዩ። ስለዚ በትን በቲ ከዓኒ ክሳብ ክንደየናይ ነቲ መንግስቲ ፀሊእዎ ከም ዘሎ ንምርኣይ ምስኣ ተሳኢሉ ንዓና ሕጂ ንበልካ ዝያዳ ኣጀንዳ ገይሩና ኣሎ። ኣጀንዳ ንክንገብረሉ ዕድል ታሽሙ ገይሩና ኣሎ ማለት እዩ። ስለዚ ኣብዚ ግምት ዝእቲና ንሕና ሓደ ሰብ ከም ባህሪ ካልኦት ስነ ጥበባውያንና እንታሽሙ ከይንገብር እምበር ኣብ ሙዚቃ ዓለም ብፍላይ ኣብ ታሽሙ ዝፀንሐ ከማን ሰብ መትከላውነቱ ክሳብ ክንደየናይ የተኣምነካ ብዙሕ እንታሽሙ ኣይኮነን። ስለዚ ከም ሓያላት እንታሽሙ ቦታ ዝፀንሖም ሰባት ዝገደፉናን ገለን ጌርና ንርአ። ከምዚ ክትብሎ ዝፀናሕካ መን እዩ ክብሎ ፀኒሑ? በዓል መን ሽሙ ከማን ዓሊ ዓብዱ ሲ ከም ፖለቲካ እንድሕሪ ኮይኑ ክሕመና ክስምዓና እንተኮይኑ ወይ ነዚ መንግስቲ ከልምስ ዝኽእል ነይሩ እንተዝኸውን ሲ ናይ ናቶም ከማን ታሽሙ ኣይኮነን። ኣፈኛ መንግስቲ ኮይኖም ዝንቀሳቀሱን ፖለቲካ ብስለት ኣለና ኢሎም ከዓ ብዓለም ደረጃ ዝገጥሙ ሰባት ከማን ውልቃዊ ረብሖም እንድሕሪ ኣስዲዕዎም ሲ እንታሽሙ ክገብረና ከም ዘይክእል ክንርዳእ ይግባእ። መንግስትን ህዝብን ኤርትራ ሓደ ውልቀ ሰብ ከም ዘይኮነ ዘመሓድሮ፣ ሓደ ውልቀ ሰብ ከም ዘይኮነ ተስፋን ራእይን ዘለዎ እኩብን ድሙርን ናይ ሙሉእ ህዝቢ ኤርትራ ሓይልን ፍልጠትን ስምረትን ብቕዓትን ተወፋይነትን መንግስቲ ቆይሙ ከም ዘሎ እንተ ኣሚንና ካብዚ ተፈንጭሎ ሓደ ውልቀ ሰብ እንተወደቐ ትርጉም ዘለዎ ኣይኮነን። ስለዚ እታ መርከብ ጉዕዛ ክትቅፅል እያ። እቲ ዝስቀል ክሰቀል እዩ። ኣብ መገዲ ካብ መገዲ እውን ከይወደቐ ከዓ ጠረብ ዝብል ከዓ ጠረብ ክብል እዩ። ኣብ ባሕሪ ጠረብ ዝበለ ከዓ ትፈልጦ ኢኹም እንታይ ከም ትረኽቦ። ስለዚ ተጓሒፉ ጥራሕ ይተርፍ እምበር ከም በዓል ወዲ ትካቦ ዝናታት ዘትረፉ በዚ ስነ ጥበባውነት ከም መንእሰያትና ዝወረሱ ኢልና ንኾርዓሎም እንተኾይኑ ካብኦም ሓደ ካብቶም ቶፕ ዝነበረ እዩ። ግን ካብዛ ምስ ተረፈ ካብታ ባቡር ሓንሳብ ምስ ወደቐ እንታይ ኮይኑ ተሪፉ ኣሎ? ስለዚ ነዚ ግምት እቲና ኩሉ ግዜ ወዲ ሰብ ከዓኒ ኣብ ከምዚ ህይወት ከም ዝኸውን ብህይወት ክሳብ ዘሎ ኣብ ዝተፈላለየ ገጻት ክረአ ከም ዝኽእል ክንኣምን ክንክእል ኣለና። እዚ ወዲ እዚ ከዓ ብሓቂ ንምዝራብ ተኾይኑ ብዙሕ ካብቲ ደርፊ ታሽሙ ዝገበሮ እንተዘይኮይኑስ ካብኡ ሕልፍ ዝበለ ፖለቲካዊ ይኹን ዋላ ዝኾነ ጅግንነታዊ ኣምራት ንዝንየተሉ ንዛረበሉ እውን ብዙሕ ነገር የለን። ልክዕ እዩ እቲ ደርፊ ጽቡቕ ታሽሙ ክገብር ነይሩ። ከም በዓል ወዲ ትካቦ ከማን ኣይኮነን። ወዲ ትካቦ እቲ ዝበዝሐ ዓቕሙን ሓይሉን ከማን ባዕሉ ዘወሃህዶም ወይ ባዕሉ ዝፈጠሮን ብቕዓት እቲ ስነ ጥበብ ዝዋሳእ። ቆርጫጭ ግን እንተዛሪኹሞ ዝተፈላለየ ናቱ ኢንተርቪዋት ገለሲ ብዝተፈላለየ ንሰምዖ ነርና። ዳርጋ ተደፋፊኡ ሳላቲ ጥሩፍ ዝኾነ ሓያል ዝኾነ እቲ ጥርናፈ ናይቲ ኣካይዳ ናይቲ ሃገር ዘሎ ውድብናን ዓቕምኻ ኣለልዩ ክደጋግፈካን ከሐይለካን ንምብጋስ ብኸምኡ ዝተበገሰ ዝኣተዎ ደኣ እምበር ናቱ እንታሽሙ ኮይኑ ኣይኮነን ኣትይዎ። እንተዝክሩ ኮይንኩም ካብ መጀመርታ ኢንተርቪው ዝገብሮ ነይሩ ክሳብ ኣብ ሳዋ ኣገልግሎት ወፊሩ ተንቀሳቒሱ ኣብ ዝተፈላለየ ማእቶት ክንቀሳቐስ ከለና ከም ደርፊ ክመርሖም ጀመር ከም ዘይደርፍ ዘይደርፍ ኢሎም ኣተባቢዖም እምበር ኣነስ ተፃዋታይ ኩዕሶ ክኸውን እየ ዝመርፅ ነይረ እዩ ዝብል ነይሩ በቲ ናቱ ኣዘራርባ። ስለዚ ብቕዓቶም እውን ብዙሕ ዘሻቕል ዘይኮነ ደቂ ሰባት ዋላ 10 ግዜ እውን ብቕዓት ተለዎም ክንሻቐለሎም ከም ዘይንኽእል ክንክእል ኣለና። እንታይ እዩ ግን ንሕና ኣካይዳና ብሩህን ንፁርን ክኸውን እንተ ኮይኑ ከምዚ ንኸዶ ዘለና ክንቀፍ ዘለዎ እንዳነቐፍና ክስራሕ ዘለዎ እንዳሰራሕና ቅድሚ ዝኾነ ይኹን ከዓ ኣካይዳናን ተወፋይነትናን ኣዘራርባናን ኣወሃሂድና ንዛረብን ንሰርሕ እንተኾንና ኣብ ዝኾነ ኮይኑ ታርጌትና ክንወቅዕ ፀገም ዘለዎ ይመስለኒ። ስለዚ ንሱ ንምግባር ጥራሕ ዝተገድስ ብዙሕ ብዛዕባ ከምዚኦም ለይትን ቀትርን ተዛሪብካ ግን ክትመልሶም እውን ትኽእል ኣይኮነን። ሓንሳብ ድሕሪ ፀለሎ ተፀይቅካ ከዓኒ ናይ ክድዓት ፀለሎ ተፀይቅካ ክትፀርጋ ወይ ክትሕፀባ ከባድ ከባድ እያ። ካልኣይ ነገር ናታ መሕፀቢ ክወስዱ ውሑዳት እዮም። ካብኣ ተሓፂብና ክንወፅእ ንኽእል ኢና ኢሎም ከዓነ ክወፁ ዝኽእሉ ሰባት ብጣዕሚ ውሑዳት ስለ ዝኾኑ ሓያል እያ። እታ መሕፀቢት እቲኣ እንታይ ዝፃወርዋ ውሑዳት ሰባት እዮም። ስለዚ ብዙሕ ኣይንፀበር እዮም። እንተመፁ ፅቡቕ ንዖም ምጥዕሞም፣ እንተዘይመፁ ከዓኒ ንዖም ይኸፍኦም ኢልካ ጥራሕ ናይ ምኻድ እዩ። ምኽንያቱ ሃገርን ህዝብን ከዲዕካ ወይ ኣፀሊምካ ቀሲኑ ክቐስን ዝኽእል ሰብ ኣብ ዝኾነ ዓለም ኣይርአናን። እንትርፎ ተሓቢኡን ተሸቑሪሩን መንነቱ ሓቢኡን ብዝኾነ ይኹን ዝፈልጦ ሰባት ከይገጥምዎ የማን ፀጋም ቀልባዕባዕ እንዳበለ ናይ ምንባር ህይወት እንተዘይኮይኑ ኮሪዑን ተኸቢሩን ተማእኪሉን ዝነብር ኣይርአናን። ንሳቶም ግን ክሳብ እዚኣ ትማል ዝኸይድ ሰብ እናሓንገሮ ከምዚ ሓውና ብርሃን ዝበሎ ሰብ ክዘልልን ሓቒፍዎ ክዘልልን ሓንጊርዎ ክዘልልን ነይሩ ካብ ሎም ክረኽቦ ኣይክእልን እዩ። ልዕሊ ዝኾነ ይኹን ቅሳነት ዝበካ ከዓኒ ኣብ መንጎ ህዝብኻ ኮሪዕካ ክትነብር ከለኻ ጥራሕ እዩ። ስለዚ ነዚ ባዕሎም ተሓሲሞሞ ከዓ ከምዚ ክብለኩም ዝፀናሕኩ የማን ፀጋም ሽልብ ግልብ እንዳበልካ ዝፈልጠኒ ከይህሉ በዚ እንዳበልካ ማርሻ በዚ እንዳቀየርካ ናይ ምንባር ወይ ድማ ምስ ዜግነትካ ኣፍልጦን ሌላን ዘይብሎም ሕብረተሰብ ክነብር ኣለኒ ኢልካ መሸኩዕኻ ሃለው ናይ ምባል ናይ ምንባር እዚ እቲ ቀንዲ ናታቶም መለለይ። ስለዚ ካብዚ ሓሊፎም ነዚ ምንባር እዚ እንታይ ኣማሪፆም ከዓ ናቶም ጉዳይ እዩ። ማይክ ፍሪ ደቂ ዓበይቲ። ሓንሳብ ትግራይ ክወፃልኩም ምእንታን እንታይ ከድኩም ግን ሬት ቅልቃልቲ ንግዜ ግን ስቕ ኢለኩም ኣለኹ፣ ይዕዘበኩም ጥራሕ ዘለኹ። ፅሕፈትኩም ኩሉ ሓደ ብሓደ የንብቦ ስለ ዘለኹ ይስወከ ይርእየኩም ኣለኹ። ስለ እንተኾነ ማይክ ሕዙ፣ ትፈልጥዎ ነገር ተሎ ሓብሩ። ስለዚ ሩም ከዓ እዞም ሕጂ ዝኣተኹም ሰላም፣ ዝፀንሐኹም ከምኡ ሰላም። ዌልካም ቱ ያንግ PLF ሩም። ኣላ እታ ቶፒክ ዘላ ከም ቶፒክ እዛ ነምፃንያ እዛ ናይ ቆርጫጭ ወፅያ ዘላ ስእሊ እታ ትማል ተለጠፈት፣ ኣነ እውን ክሰደልኩም ክልጥፋ ጸኒሐ። ምስ ኤልሳ ጭሩም ዝተሳእሎ ስእሊ ኣሎ። ሕጂ እንታይ ዝርኢ ዘለኹ፣ ገሊኦም እንታይ ይብሉ ኣለዉ፣ እቲ ስእሊ ጥራሕ ኣይንርኣዮ። ከምዚ ኸማይ፣ ዋ፣ ምስታ ኣንጻር ሃገርን ህዝቢ ዝኸደት፣ እዛ ኤልሳ ትበሃል፣ ነቲ ዘየለ ኣሎ እናበለት ትኸስስ ትዛረብ፣ ትጎይ ዘላ ኩሉ ግዜ። ምስኣሉሲ፣ እዚ ወዲ እዚ ሬድ ላይት ጥሒሱ እዩ፣ ኣኺልዎ። ብቐዳማይ እኳ ክንዛረብ ሓሲብና፣ ንዓ ደሓን ጽናሕ፣ ኣብ ቀረባ ስለ ዘሎሲ፣ ሜይቢ እዛ ደርፊ ኣውጺዋ ዘሎ እውን ሓቂ ዝኾን እሞኒ፣ እስኪ ቁሩብ ግዜ ንሃቦ ኢልና። እዛ ስእሊ ምስ ወጸት ግን፣ ሕጂ ግን፣ ኖ፣ ኖ፣ እዚ ኦረዲ ጥሒሱ ኣሎ ዶብ፣ ስለዚ ንዛረበሉ ኢልና። ገሊኦም ከኣ እንታይ ይብሉ ኣለዉ? ኖ፣ ኖ፣ ከምዚ ኩሉ ሰብ ዝገብሮ፣ ኩሉ ሰብሲ ወረቐት ክንወሃብ ኮኒ፣ መን ኣሎ ጽቡቕ ብዛዕባ መንግስቱ ዝዛረብ? ሕማቕ ብዛዕባ መንግስቱ ተዛሪቡ እንድዩ ወረቐት ዝሕዝ ዘሎ። እዚ ከኣሲ ብኸምኡ ዓይነት ዘይንሪኦ፣ ንወረቐት ክወሃብ ኢሉ እዩ ገይርዎ ክኸውን ዝኽእል እሞሲ፣ ክሳብ ዘይንኸውን ዝብሉ ሰባት ከኣ ኣለዉ፣ ካብ ጽሕፈት ዝረኣኽዎ ማለት እዩ። ከም ቶፒክ ጽቡቕ ትመጻና ማለት እዩ። ስለዚ እዛ ዝረኣኹማ ስእሊ ኩላትኩም ከመይ ትርእይዋ እዛ ስእሊ? ልክዕ ንወረቐት ክወሃብ ኢሉ ስቕ ኢሉ ዝተሰኣለ ስእሊ ዶ ትመስል? ዋላስ ቲፒካል እዚ ሲ ኦረዲ በቃ እንዳፈለጠ ከሎ እታ ሰበይቲ ኣንጻር መንግስትን ህዝቢ ምዃና እንዳፈለጠስ ዓይኑ ተዓሚቱ ኣትይዋ ዘሎ? መለኮት ከኣ እንታይ ይብለና ነይሩ ከኣኒ? መለኮት ሓወይ እዛ ኩላ ጽሕፈትካ ኣንብባ እየ፣ ነዋሕ እያ። እንታይ ኣብቲ ዝኣተወሉ ቦታ ግብጃ ገይሩ ሙሉእ ኣብኡ ምስ ከደ፣ ዳሕራይ ንዓዓ ምስኡ ኣፋሊጦማ ዘላታ ዘረባ። ስለዚ እቲ ምፍላጦም ብኸምኡ ተፋሊጡ ማለት እዩ። ብዘየገድስ ደሓነ ግን ኣነ ካብ ስቕ ኢለ ዝውዳእኩም፣ ስቕ ኢለ ዝሕዝ ሓሳብ መብዛሕትኡ ኢኹም። ፕላስ እታ ደርፊ ዝደረፋ ከምዚ ኸማይ ሓዳሽ መሲላትና ነይራ። ኣነ እውን ሓዳሽ እያ መሲላትኒ። ግን ከም ሰማዕናዮ ኣንቶይ ማጉላ ገሊጽዎ፣ ካልኦት ዓቕሊ እውን ጽቡቕ ገይሩ ምጽእዋ ኣሎ። እታ ደርፊ ብርሃኑ ጽቡቕ ገይሩ ገሊጹልና ሕጂ ጸኒሑ። እታ ደርፊ ኣብ amazon.com ትሸጥ ነይራ እያ። ኣብ ጁላይ 19፣ 2013 ዓሚ ዝወጸት እያ። ሓዳሽ እያ ትመስለና። ስለዚ ኣነ ኸ እንታይ ሓዳሽ ኣውጺእዎ ኤውሮጳ መጺኡ መን ተጻዊቱሉ ግን እንታይ ኢለ ሓሲበ ነይረ። ግን ንኹላትና ከይንደናገር እታ ደርፊ ሓዳሽ ኣይኮነትን። ዓሚ ጁላይ 19፣ 2013 ዝወጸት እያ። ኣብ amazon.com ወጺኣ ነይራ እያ። እታ ሊስት፣ እታ ሊንክ እውን ክሰዳ ጸኒሐ። እዛ ሊንክ እዚኣ ረኣይዋ ውላ ስደት ትብል ኣርእስቲ ኣለዋ። ንሳ እያ። ስለዚ ንኹላትና ኣደናጊራትና ነይራ፣ ሓዳሽ ኣይኮነትን። ስለዚ ከምዚ ኢሉ ክደርፍ ከሎሲ ንሕና ዝመሰለና ሕጂ ደሪፍዋሲ እዋእ ናፊቑ ሓቁ ይከኣለን ኢና ነርና። ግን እዚኣ ግን ኦረዲ ዓሚ ዝደረፋ እያ። ስለዚ ምስዚ ኩሉ ኣገናዚብናሲ ከመይ ንሪኦ ከይንደናገር። ስለዚ ሓቂ መሲሉና ነይሩ። እዚ ሓቂ ከም ዘይኮነ እቲ ኣብኡ ዝደረፎ ደርፊ ለካ ናይ ዓሚ እዩ። ተደናጊርና ነይርና። ኤኒሃው ኣብዚ ንዛረብ ኢድኩም ሓፍ ኣብሉ ንኺድ። እዞም ትጽሕፉ ከኣኒ ኣደብ ግበሩ፣ እርእየኩም ኣለኹ። ኦኬ፣ ሓጋዝ ሓብተይ ናባኺ እያ ማይክ። ሓጋዝ ኣለኺ ዶ? ከምዚ ዶ ከምዚ ዶ ከይበልናሲ፣ ከምቲ እሳ ጎስጓስ ተካይደሉ፣ ንሕና ከ ጎስጓስ ኣካይድና፣ ዕላማ ናይ ኤልሳ ጭሩም እንታይ ምዃኑ ብቐረባ ሰብ ዝፈልጦ ከረድኦ ዘይክእል ኣተሓሳስባ ነይርኒ። ግን ዓቕሊ ሕጂ እታ ደርፊ ብ1913 እንተ ደኣ ተጻሒፋ፣ እዚ ሰብ እዚ ሓሲብዎ፣ ኩሉ መደብ ገይሩ እዩ መጺኡ ማለት እዩ። ኣብዚኣ ምስ ጸሓፋ በሪሃትለይ። ግን ኣነ ዝብል፣ እዚ ነቲ ኤልሳ ጭሩም ስለምንታይ እያ ቀሪባቶ? መታን ነቲ ሂዩማን ራይት ዎች መታን ዓብላልነት ጎብለል ንክትከውን ንጥቕማ ኢላ ኣብ ሂዩማን ራይት እንድሕር ደኣ ኣትዩ ቆርጪጭካ ኦረዲ ተሳኢሉ ስለ ዘሎ ምስኣሲ ኦረዲስ ኣብቲ ገበን ኣትዩ እዩ ማለት እዩ። ተጣላቒ እዩ ማለት እዩ። ወረቐትካ ክህበካ እየ። ስዊዘርላንድ እንድሕር ኣብዮምኻ ኣነ ወረቐትካ ክህበካ እየ ምሳይ ተሰኣል እንድሕር ኢላቶ ተቐቢልዎ ኣሎ ማለት እዩ። እዛ ደርፊ ኸዓ 2013 እንተ ተሪፋ፣ ተደሪፋሲ፣ እዚ ሰብ እዚ በቃ ኢደይ ሂበዎ ከምዚ መሲልኒ ደሓረይ ግን ኢሉ ምስ ክልተ ክስታይ ክጻፋዕ እዚ ኦረዲ ክራይም ኮይኑ እዩ። ብደራፊ ቆርጪጥ ከይዱ ብዙሓት ቆርጪጥ ስለ ዘለና ከዓ ብዙሕ ንፅገም ኩነታት ብዛዕባኡ ንዛረበሉ ኣብነት ከማን የብልናን። እንድሕር ኣብ ከምዚ ተጣላቒ ንሕና ፀገም የብልና ናይ ደረፍቲ ኣሽሓት ደረፍቲ ኣለዉ። እሱ እዩ ተጣላቒዩ፣ እሱ እዩ ንገዛእ ርእሱ ክሒዱ። ኣብ መን እዩ ሕጂ ኣብ ወፃኢ ዋላ ተቐሚጡ ሲ እቲ ሃገራዊ ዝበሃል ኣብ ደርፊ ናቱ ክኣቱ የብሉን። ከምኡ ጌርካ እንድሕር ደኣ ነፂልካዮ እዚ ሰብ እዚ ዲሞራላይዝ ኮይኑ ዲሞራላይዝ ክኸውን እዩ። ብዛዕባኡ ኣነ ሕጂ እቲ ዕላማ ናይ ኤልሳ ጭሩም እንድሕር ደኣ ተረዲእና ሂማን ራይት እንድሕር ኣቕሪባ ሽዕኡ ነቶም ሂማን ራይት ከዓ ንመንግስቲ ኤርትራ ከምዚ ጌርኩም ከምዚ ጌርኩም ኢልካ እቲ ሳንክሽን ድመፅእ ዘሎ ብከምዝን ወዲ ከምዝን እዩ። ንከምዚ ኢለ ኣነ ሕጂ ንዕኡ ሲ ኣረዲእኻስ ክምለሰሉ ዝኽእል ምቕባል እንተዝኣብያ ዓዱ እንተዝምለስ ከምዚ ዓይነት ጎስጓስ እንተነካይድ ከምቲ እሳ ጎስጓስ ተካይደሉ ዘላ ከምኡ ሓሲበ። እዚ ሰብ እዚ ግን ካብ ዓሚ ዋላ እቲ ሓደ ተቃዋማይ እንድሕር ሪኢኹሞ እኮ ኣብ ዝመፅእ ግዜ ካልኣይ ግዜኡ ቆርጪጭ ኢዱ ክህብ እዩ ኢሉ ሓቢርና ነይሩ እዩ። መንግስቲ እውን ይፈልጥ ነይሩ ከም ዝኸይድ ይኸውን፣ ግን ቆርጪጥ ከይዱ ካልእ ቆርጪጥ ስለ ዘሎ እሱ ከይዱ ንዓና ዘምፃልና ፀገም ስለ ዘየለ ነዚ ትርጉም ሂብና ብዛዕባኡ ኣርእስቲ ገሊፅና ብዛዕባኡ ክንዛረብ ሸም እዩ፣ ክንዛረበሉ ከማን የብልናን። እንታይ እዩ እዚ? ካልኦት ዓበይቲ ኣቢሎም ከማን ብዛዕባኦም ኣይተዛረብናን። ብዛዕባ እዚ ናይ ዛረብ ኦረዲ ተጣላቒ እዩ። ይኺድ ብዛዕባኡ ኣርእስቲ ምዝራብ ኣነ ኣገዳስነት ዘለዎ ኮይኑ ኣይስምዓንን እዩ። ማይክ ፍሪ። ኣለኺ ዶ? ዮሃና ኣለኺ? ዮሃና ኣለኺ ዶ? እሞ ደሓን ንግዚኡ። ኦኬ፣ መፂኣ ኣላ። ሰላም ሰላም። ዮሃና ሽኮር፣ ሰላም ሰላም። ጉድ ሞርኒንግ። ማይክ እዛ ገለ ኮይና። ኦኬ፣ መፂኺ ኣለኺ። ይስማዕ ኣለኹ? እዋ ኣለኺ። ቁሩብ ድምፂ ግበርላ ጥራሕ። ከመይ ከመይ? ግርም ግርም። ኣነ እኮ ምንም ድብሎ ነገር የብለይን። ኩሉ ዝበሃል ተባሂሉ እዩ። ኣነ ከም ዮሃና ግን ምስ እከለ ተሳኢሉ ምስ እከለ ተሳኢሉ ኣይኮነን እቲ ፖይንት። እቲ ጌጋስ ኦረዲ ተገይሩ እዩ። እቲ ዳሜጅስ ኦረዲ ዳን። ኣብቲ ብመንግስትን ብህዝብን ገንዘብ መፂኻስ ኣብ ቦለኛ እዚ ኩሉ ተገይሩስ ከምዚ ገይሩ ንሕና ኣብ ቦለኛ ኣነ ርእየ እየ። ከማን ስእሊ ከማን ኣለና። ኣብኡ ከም ጥዑይ ናብዚኣ ናብዚኣ ብል ነይሩ። ካብኡ ከምኡ ገይሩ ሲ እቲ ፕሮግራም ኣበላሽዎ ክኸይድ ከሎ ሲ እዚ ሲ ካብቲ ወዲ ትካቦ ዝገበሮ ኣትሊስት ወዲ ትካቦ ሲ እቲ ዝግበር እቲ ደርፍን ገለን ገይሩ እዩ እቲ ዘይርዩ ኣብ ኩሉ ዓድታት እቲ ተልእኮ ሲ ዳርጋ ወዲእዎ እዩ። ድሓር ደኣ ጌጋታት ተገይሩ እምበር ኣነ ወዲ ትካቦ ኩሉ እቲ ምስቶም ጸላእቲ ኮይኑ ዝገበሮ ጌጋታት እቲ ደርፊ ምስኦም ኮይኑ ሆሆ እምበር ኣነስ ካብ ቆርጫጭ እሱ ይሓይሽ ከማን ይብል። እዚ ከዳዕ እዚ ግን መፂኡ ኣብኡ ሕልኽልኽ ሕልኽልኽ እታ ዓርቢ መዓልቲ ሕልኽልኽ ብል ነይሩ። ኣብኡ ኮፍ ኢሉ ገለ ገለ ናብዚኣ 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 ውጥም ውጥም ብል ነይሩ ርኢናዮ። ኣብኡ ሙት እዩ ከይዱ። እዚ ሲ ኣሕሊፉ ሂቡና ማለት እኳ እዩ። ስለዚ ሲ ኣነስ ዋላ ምሳና ደይከውን ዋላ ዘይሕተት ዋላ ገለ ገለ ክብል ከሎ ሰብ ብጣዕሚ እዩ ዝገርመኒ። እዚ ሰብ እዚ ሲ ሓሲብዎ ጸኒሑ እዩ። ካብ ቀደም ኣብ ልቡ ዝነበረ እዩ። ሕጂ ውዓ ዋላ ንዓ ምሳና ተመለስ ዋላ ከምዚ ግበር ተተባሃለ ሲ እቲ ነገር ሲ ክኸውን እዩ። መሊሱ ዝገደደ ማለት እዩ። ኣብ ሓንቲ ሕማቕ ኮሚደረ ከተእትወላ ከለኻ ንኩለን ከም ትልክመን ከምኡ ብኡ ገይሩ ክጠፍእ ኣለዎ። ምክንያቱም እቲ ኣካይዱ እቲ ዕላምኡ ገለመለን ሲ ፅቡቅ መገዲ ኣይኮነን። ከምቲ ንፈትዎ ከምቲ ንተኣሽሙ ንገብሮ ከምቲ ዘኽበርናዮ ሲ we don't deserve this. Eritrean people, Eritrean government ሲ እዚ deserve ኣይንገብሮን ኢና። We deserve more than that። ምክንያቱ ቅድሚ ሕጂ መፂኡ ክንደይ ነገር ኢና ጌርናሉ። ንባዕሎም ንጅቦም ዝኸውን ኢልና ፕሮግራም ኣዳሊና ክንደይ ነገር ኣብዚ ኣነ ዘለኹ ቦታ ክንደይ ነገር እንተኣሽሙ ኢና ሓብሒብናዮም ኢና። እዚ ክብረት እዚ ግን ብሕጂ ከም ዘይረኽቦ ከዓ ይፈልጥ ኣሎ። That's why ኮይ ፈቲኑ ሲ ኣይክኾነሉ ስለ ዘይከኣለ ሲ በዚ ዶ በቲ ዶ ዓደይ ናፊቐ ዶ ህዝበይ ናፊቐ? No, I don't accept it። እንድሕር ኣነ እንዲያውም ነቲ ቆርጫጭ እንድሕር ተቐቢሎ ህዝቢ ተቐቢልዎ፣ I don't know ኣነ እንታይ ዓይነት ኣረኣእያ ዘለዎ ህዝቢ እዩ እየ ድብል። ምክንያቱም ይኺድ ከምታ ዝጀመረ ይኺድ ምስቶም ዓጋመ፣ ይኺድ ምስቶም ከዳዓት። That's it። We have a lot of singers ኣለውና መዓት ሰዓታት ጀጋኑ። ስለዚ ሲ ዝመፀ ደራፋይ ይኺድ ብኡ ገይሩ እንድሕር ዘይጠዓሞ ይኺድ። We don't need it። ንሕና ክንላመድ ኢና ደረፍቲ ክንከውን ከማን። ኣነ ክራር እላመድ ኣለኹ ማሳዋ ደርፊ ከተ ስለዚ ኣለውና ኣለውና ኣብዚኣ ቀኒዮም በዓል ወዲ ትኹል ኣለውና ብዙሓት ካብ ልቦም ንሃገር ዝሰርሑ ጀጋኑ ንህዝቢ ዝሰርሑ። ስለዚ ብዙሕ ኣይንሰከፈሎም። ዓወት ንሓፋሽ፣ ዘለኣለማዊ ዝኽሪ ንስዋኣትና። ሕጂ እንተኾነ ከዳዕ ስርሑ ኣይገድፍን እዩ። ንሕና ከዓ ስራሕና ኣይንገድፍን ኢና። ምስ ህዝብና ምስ ሃገርና ምስ መንግስትና ኣለና። ኣጆኹም ኣጆና፣ ዓወት ንሓፋሽ እናብለኩም ካብ ላዕሊ ስራሕ ታሕቲ ወሪዳ ክሰምዓኩም ኣብ ስራሕ ስለ ዘለኹ ብዙሕ ክዛረብ ኣይክእልን እየ። More than this እንታይ ክዛረብ ደኣ እንታይ ክወስኽ ወለዲ። Thank you። ነቶም ዝፅሕፉ ካብ በሎም ወይ ካብ ከብዶም ይቀረፁ ሰው ኢሎም ይስምዑ ቁሩፃት። Thank you። ወሪደ ኣለኹ። ዮሃና እሺ። ከመይ ውዒልኩም? ምስማዕ ጥራሕ፣ ምስማዕ ጥራሕ። ድምፂ ከየጥምመኩም ከዓ ምስኣ ማለት እዩ። ከመይ ውዒልኩም? ከመይ ኣምሲኹም? ንኩልኻትኩም ናይ ኣሜሪካ ንዮሃና ምስ ሰማዕኩ ከዓ እቲ ህዝቢ ጭጉረይቲ ፈልፈል ፈልፈል ኢሉኒ ስርሐይ ከይገድፍ ማለት እዩ። ዝኾነ ይኹን ኣብቲ ዕላል ክንመፅእ ክልተ ሰለስተ ነገራት ስእሊ ክህበኩም እየ። ስእሊ ከም ስእሊ እሞ ነቐምጦ። ቆርጫጭ ከዓ ከም ደራፋይ፣ ኤልሳ ጭሩም ከዓ ከም ስእሊ። ኦኬ፣ ኤልሳ ጭሩም እንታወይቲ እያ ኣብ ጉዳይ ኤርትራ እዩ ተዛርበና። ኣነ ቆርጫጭ እንታይ እየ ይዛርበንን እዩ። ኤልሳ ጭሩም ሓንቲ ንሕብረተሰብ ኤርትራ ኣብ ቀርኒ ኣፍሪቃ ንምሕካኽ እትቃለስ ጓል ኣንስተይቲ እያ። ሓቀይ ደ? ኤርትራዊ ዘርኢ ንኸተጥፍእ ተበገሰት ሰበይቲ ከተጥፍእ እኳ ኣይትኽእልን እያ። ከም ሰብ ንህዝቢ ኤርትራ ንምጽናት ወይ ከዓ እዚ ስእሊ ናይዚኣ ሰበይቲ እያ። ኦኬ፣ ቆርጫጭ ሓደ ኣብ ኤርትራ ደራፊ ዝነበረ ሰብ እዩ። ከም ዝኾነ ሰብ ክወፅእ ክእል እዩ፣ ወፂኡ ኣሎ ማለት ብዙሕ ነገር ኣብ ዘይሰብ ካብ ዓዲ ጥልያን ንስዊዘርላንድ መን ይእትይዎ? ቀዳመይቲ ሕቶ ሒዝኩም ዘለኹም መን ይእትይዎ? ፕላን ራክ ድዩ? ይፈልጥ ነይሩ እዩ። ንስዊዘርላንድ መን ይእትይዎ? ናይ ግድን ሰብ ኣሎ ዝተሓባበረ ሓቀይ። ብነፋሪት ዝኸይዱ፣ ብመኪና ዝኸይዱ፣ ምስኡ ዝተራኸቡ ሰባት ኣለዉ ዶ? የስ ኣለዎም ፈረቓ። ቆልዑት ኣይኮናን። እታ ሰበይቲ ኣነ ዝያዳ ዝደፍዓላ። እዛ ሰበይቲ እዚኣ ምስኣ ጠጠው ዝበለ ንህዝብን ሃገርን ንምጥፋእ ንምድዋን ማለት እየ። ክተጥፍእ እኳ ኣይትኽእልን እያ፣ እንታይ ዓቕሚ ሃልይዋ ኮይኑ ንኽትደውን ዝተበገሰት ሰበይቲ እያ። እዛ ሰብ እዚኣ ንምንታይ ቀሪብዋ? ይፈልጥ እዩ። ይፈልጥ እዩ። ኣብ ኣስመራ ከሎ ይፈልጥ፣ ኣብ ደገ ከሎ ይፈልጥ። ስለምንታይ ቀሪብዋ? ኢዱ ክህብ ስለ ዝደለየ። እዚ ሰብ እዚ ኢዱ ክህብ ከሎ ንመንግስቲ ኤርትራ መዓር እንዳለኸየ ክህቦም ማለት እዩ። መንግስቲ ኤርትራ ዲሞክራሲ እዩ፣ መንግስቲ ኤርትራ ፍትሒ እዩ፣ ኣነ ክነብር እየ ኣብ ኤሮጳ መፅአ ድዩ ክብል? እዚኣ ከዓ መልሱለይ። በቲ ኣንፃሩ ተረዲኩም ከመይ ጌርኩም ክቕበልዎ? ኣፀሊሙ ከማን ኣይተቐበልዎን እኳ። ካየፀለመ ዶ መሲልኩም? ኣፀሊሙን ፈረቓን እምበር ከይስካ ኣይቅበሉን ኢሎሞ። ሓቂ ድዩ ማለት ሒዝኩም ኣለኹም ዶ? ኣፀሊሙ እዩ። ካየፀለመ ከመይ ገይሮም ክቕበልዎ? Did not know። ብምንታይ ዳ መንግስቲ ኤርትራ ፍትሓዊ ኢሉ ዶ ስዊዘርላንድ ኢንተርቪው ገይሩ መሲልኩም? ቆልዑት እኮ ኣይኮናን። ኣፀሊሙላ ኣብቲ ፀለመት መንግስቲ ተቐበሎም። ፈሊጠ ኣነ ዝረኣየኒ ዘሎ ግን ናይ ብሓቂ ናይ ብሓቂ ፕላን ላክድ እዩ። እዚኣ ዘይስሕት ኣነ ፕላን ላክድ እዩ። ስለምንታይ ግን ቆርጫጭ? ስለምንታይ ቆርጫጭን ቆርጫጭ ዝመሰሉን ታርጌት ይእሰሩ? ትፈልጡ ዘለኹም? ንምንታይ ከምኡ ይእሰሩ? ንወዲ ትካቦ ስለምንታይ ታርጌት ተኣሲርዎ? ንሳቶም ከ ስለምንታይ ኣብኡ ወዲቖም? በዚኣ ኣነ ዝዛረብ። ብቆርጫ ብገለ ይኮን። እዚኣ ሰብ እዚኣ ንሳን መሰልታን ማለት እዩ። ንህዝብን መንግስትን ኤርትራ ንምድዋን ዝተበገሰት ሰበይቲ እያ። እዚኣ ሰብ እዚኣ ናይ ብሓቂ፣ ናይ ብሓቂ ኣቕሊልና ረኣይዋ ዝብሉ ሰባት ኣለዉ። ኣነ ኣቕሊለ ይርእያኒ ከም ውልቀ ሰብ። ኣብ ታሪኽ ህዝቢ ኤርትራ ተሓታቲት ምዃና እየ ዝፈልጥ። ልዕሊ ኩሉን ቅድሚ ኩሉን ካድር ወያነ እያ። ፈቲኹም ጸሊእኹም። ምስ ተጋሩ ኣሕዋትና ንምንታይ ንበኣስ? ኣሕዋትና እዮም፣ ደቂ ዓድና እዩ፣ ዋና ከተማና መቐለ እያ ትብል። እንታይ ከም ተዛርቡና ዘለኹም? ሸፊንካ ዝሽፈን መዓስ ኮይኑ? ዋና ከተማ ናይ ኤርትራ መቐለ እዩ። ኣረ ውሃ ምላሽ ዲኹም ትብሎ? ኣረ ውሃ ምላሽ ዓድና እዩ። መንግስቲ ትግራይ ትግርኛ ተቐቢልና ኢና ኢላ እያ። That is the truth. ዋይ ስለምንታይ ንሓብኣ? መንግስቲ ትግራይ ትግርኛ ተቐቢለ እየ ኣነ፣ ዋና ከተማይ መቐለ እዩ ትብለና ኣላ። ምስኣ ዝተሓባበር መቐላዊ እዩ ንዓይ። ይፍተዎ ይጥላዮ። ወለድኡ ናቱ ጉዳይ ይኸውን። ስለዚ ኣነ ብዝሓ ረስዕዎ፣ ካብኡ ንላዕሊ ዝያዳታት ልዕሊ ቆርጫጭ ኣለዉ እንዲዮም። ልዕሊ ቆርጫጭ ዓበይቲ ሰባት ኣለዉ ከማን ኢዶም ሂቦም ንህዝብን መንግስትን ኤርትራ ከንበርክኹ ኣይክእሉን እዮም። ክእለት ዓቕሚ የብሎምን። ምኽንያቱ ኣንጻር ታሪክካ ምቅላስ ግን እቲ ዝኸፍአ እዩ። ክልተ ሕቶ ሓቲተኩም ኣለኹ። ካብ ዓዲ ጥልያን ንስዊዘርላንድ መን ይእትይዎ? ምትሕብባር ኣለዎ ማለት እዩ። እዚኣ እታ ሓንቲ። እታ ካልኣይቲ ሕቶይ እንታይ እያ ክነግረኩም፣ ክትምልሱለይ ኢኹም። ጸዋር ምእንታን ነቲኣ ሕቶታትካ ኣብ መንጎ እቲ ሕቶታት ኣብዚ ኣነ ዝርእዮ ዘለኹ፣ ኣብዚ ኣነ ዝርእዮ ዘለኹ ናይ ብሓቂ፣ ናይ ብሓቂ፣ እንታይ እያ ንምባል ዋይ እዚኣ ሰብ እዚኣ ክትሕተት ዘይትኽእል? ስለምንታይ ኮሚኒቲ ኣብ ኤሮጳ ዘለና ክንሓታ ዘይንኽእል? እዚኣ ብሚልዮናት ዶላራት እያ ወሲዳ። እቶም ናይ ጀቡቲ 200 ካበይ ኣትዮም? እዚኣ እታ ቀዳመይቲ። እቶም 200 ኣውፅኦም ዝበለት ኣበይ ኣትዮም? ሒዝኩምኒ ዘለኹም? በዓል መን ከበሃሉ? እዚኣ ክፈልጣ ደልየ። ንምንታይ ከምኡ እብለኩም ኣለኹ ከዓኒ ኣብዚኣ ሕጂ ፍልይ ዝበለት ክነግረኩም። ኣብ እስራኤል ሓደ ፌስታ ናይ ትግራይ ተገይሩ ነይሩ። ክነግረኩም ኣብ ዩቱብ ኣሎ። ንሳቶም ኣብ ሰለማዊ ሰልፊ ናይ ኤርትራ ኣለኹም ብቋንቋ ሳሆ ኢሮብ ሙዚቃ ኣላ። ሒዝኩምኒ ኣለኹም? ኢሮብ ሙዚቃ ኣብኡ ኣብ ናይ ኤርትራ ሰለማዊ ሰልፊ ዝነበሩ ኣብኡ ርእየዮም። ኣብ እስራኤል እየ ዝብለኩም ዘለኹ። ዩቱብ ክልቲኡ ኣሎ፣ እዚ ክልቲኡ ስእሊ ኣሎ። እቶም ተቃወምቲ ኢና ዝብሉን እቶም ኣብ ናይ ወያነ ናይ ኢሮፓ፣ ናይ ኢሮፕ፣ ከምዚ ናይ ሳሆ ዝመስል፣ ናይ ሳሆ ዝመስል ቋንቋ ዝዛረብ ኣብኡ ርእየዮም ሰባት። Believe me፣ እመኑኒ እብለኩም፣ ዓይንና ነፍጥጥ፣ ሕጂ ብዛ እንታይ ዓይንኻ ኣፍጥጥ፣ እዝንኻ ስማዕ። ገቲርኩም ረኣይዎ። ኣንጻር ህዝቢ ኤርትራ ዝዓጠቑ ኣለዉ፣ ነዚኦም ዝተቐበለ ሰብ ረበና የርሓመክ ኢኻ ትብሎ። ኣነ ዝኸደ ይኺድ ከሶሞ። እዚ ሃገርን እዚ ህዝብን ክነብር ክኽእል ኣለዎ። ዝኸደ ግን ህልም ይበል። ምስ ሙሉእ ይቕሬታ። ብዛዕባኡ እቶም ጸላእተይ ግን፣ ጸላእቲ ህዝቢ ኤርትራ ግን ክንርድኦም ክንኽእል ኣለና። ኤልሳ ጭሩም ሓንቲ ጸላኢ ህዝቢ ኤርትራ እያ። ኣንጻር መንግስቲ ኤርትራ እውን ኣይኮነትን፣ ክትፈልጡ። ዓው ኢለ ዝዛረበኩም ዘለኹ። ኣንጻር መንግስቲ ኤርትራ ኣይኮነትን፣ ኣንጻር ህዝቢ ኤርትራን ታሪኽ ኤርትራን እያ። ንመንግስቲ ኤርትራ ክንድዚኣ ክትገብሮ ኣይትኽእልን እያ ኤልሳ ጭሩም። እንታይ ከም ተዛርቡና ዘለኹም? ኣብ ጥራጣ ኣይስሕቅን እዩ መንግስቲ ኤርትራ። ኣንጻር ህዝብናን ታሪኽናን ግን ትኸይድ ኣላ። የቐንየለይ። ማይክ ፍሪ፣ እንተተጋግየ ኣርሙኒ። ጸዋር ሓወይ ንዓኻ ክቡር ሓወይ። መርሓባ፣ ከመይ ውዒልኩም? መስገኖ፣ መስገኖ ጸዋር ሓወይ። እዋ፣ ኣነ ሄድፎን ገይረ ኣለኹ። እንታይ ዳይ ድምፂ ዝገብር ሄድፎን ግበሩ ትብሉና? ምስ ገበርና ከኣ ስማዕ። ይብልካ እንድኻ ንስኻ? ኣነስ ኣነ ብዘይ ሄድፎን ኣይዛረብን እየ። ኩሉ ግዜ ሄድፎን ኣለኒ። እዋ። መርሓባ፣ መርሓባ ዘርኣይ። ሕራይ ኩልኹም ካብ ላዕሊ ክሳብ ታሕቲ ከመይ ውዒልኩም? መልሲ እኳ የድልዮን እዩ፣ ግን ትግረ፣ ህዝቢ ኤርትራ ግዳማውን ውሽጣውን ያን ጸላእቱስ ይፈልጥ እዩ፣ ጸቢቑ ይፈልጥ እዩ። እቲ ንምንታይ ዘይንሓታ ገለመታት ገለ ትብሉ ዘለኻ ከዓ ካብዚ ንህቦ ነናሳዕ ንዓኣ ዓቢ ጽፍዒት ስለ ዝኾነ ግን ንሳ ብመደብ ስለ እትገብሮ ቅጭጭ ኣይብላን እዩ። ትሰርሕ ኣላ። መንእሰያት ተታልል ኣላ። ሓንቲ መዓልትስ ክትክፈላ እያ። ሕጂ ብቲ ወዲ ክንመጽእ ኣብዚ ቆልዓ ከይዱ ገለመታት ንብሎ ዘለና ሓደ ስነ ጥበበኛ ክጅምር ከሎ ብተውህቦ ብትሑት ጀሚሩ ካብ ከባቢኡ ብዝረኽቦ ሞራል ክዓቢ ይኽእል። መዓል ቆርጫጭ ከዓ ከምኡ እዮም እምበር ብንእሽቶኦም ተመልሚሎም ብትምህርትን ብፍሉይን ተታሒዞም ዝረኸብዎ ኣይኮነን። ከም ህዝቡ ግን ብንእሽትኡ ጀሚርዎ ቀጺልዎ ከዓ ኣበርቲዑ እንተ ደኣ ሰሪሑ ወይ ኣበርቲዑ እውን ስለ ዝሰርሐ ህዝቡ እውን ኣበርክቶ ገይሩ እዩ። ከም ዝረኣናዮ ከዓ ህዝቢ ኤርትራ ኣኽቢርዎ እዩ። ክሳብ መነባብርኡ ካብቶም ዝለዓሉ መንእሰያት ንክኸውን ህዝቢ ኤርትራ ኣኽኢልዎ እዩ። ሕጂ እቲ ዝነበሮ ህቡብነት ስኢኑ በዚ ሕጂ ገይርዎ ዘሎ ካብ ማንም ንታሕቲ ምዃኑ እዩ ዝርድኣና። ከምኡ ከዓ ኮይኑ ኣሎ ንኩላህና ብሩህ ክኸውን። ምኽንያቱ ክሕደት፣ ጥልመት ብዙሕ ሕማቕ ነገራት እዩ ዘሰክመካ። ሕጂ ኣብ ውራያት፣ ኣብ ጥምቀት፣ ኣብ ናእሽቱ ጓይላታት እናደረፍካ እቲ ዝነበረካ ህቡብነት ክመጽእ ስለ ዘይኽእል እዚ ሰብ መይቱ ወዲቑ ንበሎ። ወዲቑ። ሳልሳይ ክደግማ እየ። ወዲቑ። ኣይትስእን እዩ። ስለዚ ከምዚ ኢልና ክንፋነዎ የድልኒ ቆርጫጭ። ሓንቲ ሓበሬታ ግን ኣላትኒ ምስኣ ኣጥብቕ ኣቢለ። ኣነ እኳ ኣረጊት ሰብኣይ ኣብ ቅድሚ ኮምፒውተር ኮፍ ኢለ ዝረኣኽዎስ ካልኦት እውን ርኢኹሞ ኢኹም ኢለ ስለ ዝኣምን፣ እዚ ሓበሬታ ምናልባት ኣነ ጥራሕ ኣይኮንኩን፣ መብዛሕትኹም ርኢኹም ኣለኹም እየ ዝብል። ኣብቲ ናይ ፍጹም ዮሃንስ ደርፊ ተሰሪቑ ኢልና ንዛረበሉ ዝነበርና ግዜ፣ ከም ገለ ክገብር ኣብዚ ናይ ካልእ ዌብሳይታት ኣትየስ ሓንቲ ትግራወተይቲ ህብብቲ እያ ኢንተርቪው ትገብር ነይራ። ሕጂ እዚ ከመይ ጌርኪ ለሚድክዮ፣ ከመይ ጌርኪ ዓቕምኺ ክሳብ ኣብዚ በጺሑ ኢሎም ይሓትዋ ነይሮም። ትምልሽ ነይራ። ንሱ ሕጂ ንዓና ዝምልከት ኣይኮነን። ሕጂ ኸ መደባትኪ ኢልዋ መስለኒ። ብኸምኡ ዝክር ኣለኹ ኣነ፣ ክጋገ ግን እኽእል እየ። ሕጂስ ሓንቲ ብናይ ሓፍተይ ምትሕብባር ኣብ ኣስመራ ምስ ቆርጫጭ ሓንቲ ስርሒት ገይሩለይ ኣሎ። ስለዚ ንሳ እውን ዓባይ ስለ ዝኾነት ውረድ ግዳይ፣ ኢሉ እቲ ኢንተርቪው ሕጂ እቲ ኣብ መቐለ ድዩ ኣብ ኣዲስ ኣበባ እዩ ነይሩ፣ ግን ብትግርኛ እዩ። መዓል ዓቕሊ እንተረኺብኩማ ድለይዋ ኣላ። ሕጂ ወይ ቆርጫጭ ከዓ ኣትይዎ እምበኣር እቲ ነገር ክላእ ኢልና ሕጂ ሽዑ እንታይ ዝብል ነይረ ኣነ ንፍጹም ሲ ፍጹም ነዞም ሓራይስ ገለ ድኾን ተሓባቢርዎ ይኸውን ኢለ ጥርጥር ስለ ዝነበርኩ ነዛ ናይ ቆርጫጭ ከዓ ብኸምኣ ኣምፅአያ እሞ ቧዕ ኣታ እዚ ናይ ደረፍቲ ጠባይስ ስእልካ ደድሕሪ ገንዘብ ክኾኑ ኣይ ገለታት ገለ እንዳበልኩ ከለኹ ከዓ እዚኣ መፅያ። ስለዚ ኣነ ኣይኮንኩን ካልኦት እውን ርኢኹማ ክትኮኑ ስለ እትኽእሉ ተመሊስና ንዓኣ እንተ ደኣ ርኢናያ እታ ደርፊ እታ ትሕዝቶ ናይታ ቆልዓ እውን ኩሉ ክንምሃሮ ንኽእል። ኣነ ክረኽባ ኣይከኣልኩን ሕጂ ግን ኣላ ብርግፅ ናይ ሎሚ 5 6 ወርሒ ዝነበረ ደሊኹም ክትረኽብዎ ትኽእሉ ኢኹም። ሸይጡላ እዩ ሓደ ነገር ሰሪሑ ሸይጡላ እዩ። ኣላ ዶ? ኦኬ የቐንየለይ። እዚ እቲ ምዝካረይ እምበር እቲ ጉዳይ ኣፀቢቐ ፊልትሬት ገይረ ኣይሓዝኩዎን ሽዑ ግን ሰጊኤ ሮማይ ዝቆልዓ ክወፅእ እዩ ኢለ ክወፅእ እዩ መንግስቲ ክሰምዕ እዩ ሰሚዑ እውን ህሉ ንቆርጫጭ ክቆፃፀሮ እዩ። ምክንያቱ ቆርጫጭ ምስዚ ኩሉ ሓለፋ ዝወሃቦ እቲ ኩሉ ዝሰርሖ ናይ ሃገር ስለ ዝኾነ ቅርፂ ናይቲ ሃገርን ሃብቲ ናይቲ ሃገርን ኮይኑ እዩ ዝተርፍ። ቆርጫጭ ብውልቁ ስለ ዘይደርፎ ቆርጫጭ ኣብ ስነ ጥበብ ማእከላት ኮይኑ እንዳተመገበ እንዳተመወለ ዝሰርሖ ስራሓት ንህዝብን ሃገርን እምበር ንኻልኦት ኣህዛብ ከመሓላልፍ እውን ግቡእ ኣይኮነን። ንምንታይ ዜና መርሓባ 21 ተሰሪቓትና ኢልና ናይ ሃገር ቅርፂ ስለ ዝኾነት ወላ እኳ ፍጹም ዮሃንስ ኣብ ሽወደን ኮይኑ ይድረፋ ወይ ድማ ኣብ ካልእ ቦታ ኮይኑ ይድረፋ ደኣ እምበር እታ ደርፊ ሃብቲ ናይ ሃገር ስለ ዝኾነት ክትስረቐና ወይ ብኻልእ ተበዊዛ ክትድረፍ እንደገና ስለ ዘይነፍቅድ ዝነበርና እዩ። ሕጂ እውን እዚ ቆልዓ እዚ ገና ኣብ ሕቑፊ ህዝቢ ኤርትራ ከሎ ኣብ ኣስመራ ከሎ ብሓንቲ ተሓባባሪት ናይዛ ቆልዓ ኣብ ትግራይ ዘላ ገይሩ ዝሰርሖ ስራሓት ኣሎ። ናይ እዩ እቲ ደርፊ ከምዚ ሳሊለ ዶ ገለታት ዝበሃል ደርፊ ከምዚ ናይ መዓል ሓውዜን ወይ ድማ ከምዚ ናይ መዓል ከባቢ ዓዲግራት ዝደርፍሉ ይመስለኒ። እታ ቆልዓ ብኸምኡ ንፍዕቲ እያ እዮም ዝብልዋ ነይሮም። ስለዚ ከምዚ ኣሎ እቲ ጉዳይ፣ እዚ ሰብ እዚ ሕጂ ቆርጫጭ እቲ ናይ ቀደም ቆርጫጭ ዘይኮነ ዝመተ ቆርጫጭ፣ መሬት ዝዘበጠ ቆርጫጭ ምርኣይና ንዓና እውን ኣሕዚኑና እዩ፣ የሕዝነና ኣሎ። ንገብሮ ነገራት ግን የለን። ብዛዕባ እቲ ናይ ኤልሳ ጭሩም ዝበልኩማ ግን ኤልሳ ጭሩም እቲ ሓንሳብ ሽም ሂብናያ ኢና። ንሳ እውን ምስ ወፀት ክትምለስ ኣይትደልን እያ ዘላ። ክትቅፅሎ እያ ኣብቲ ኣንፃር ኤርትራ ምስራሕ። ንሕና ግን መኸተና ክቕፅል ኣለዎ። ቆርጫጭ ይኹን ወላ ኤልሳ ጭሩም ኣብ ዝሕሞም ክንወቕዖም፣ ኣብ ዝሕሞም ክንሃርሞም እዩ ዘለና። ስለዚ ብሃንደበት ምፅእ ኢልካ ስእልካ ብርእይቶ ብገለ ዘይኮነ ብዕብይ ዝበለ ኣርእስቲ ተታሒዙ እዞም ሰባት እዚኣቶም ዝዋረድሉ መድረኽ ክንፈጥር ኣለና እየ ዝብለኩም። መርሓባ ኣለኹ ብታሕቲ ሰምዓኩም። ማይክ ፍሪ።